በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም መፍቀርቲ እግዚአብሔር አምላክና ከመይ ኣለኹም ከመይ ሓዲርኩም? እሺ ሰላማዊ እግዚአብሔር አምላክና ክሳብ ዛሳዕ ስፈጽሕ ትንፋስ ዓዲሉ ህልዋን ዝገበረና ስም እግዚአብሔር አምላክ ይኽበር ይመስገን። እሺ ከመራድ እግዚአብሔር አምላክ ሓንቲ ሓፍትና በዚ ዕለት በዛ አጋጣሚ ናይ ዕለተ ልደታ ስለ ዝኾነ ሓንቲ መዝሙር ብስም ስላሴ ኣሚናን ሓቢርናን ክንዝምረላ ኢና። ተማዓቲ ዝተባረኸትን ዝተቀደስን ስለ ዝኾነት እታ ሓፍትና እውን በዚ ዕለት ኣዝዩ ደስ ኢልዋ ክውዕል ስለ ዘለዎ ብምባል እኳን ኩሉ ክንፋት እግዚአብሔር አምላክ ናይ ሓጎስ ናይ ደስታ መዓልቲ በዓሉ እኳ ዝገብሮ እንትኾነ እቲ መዓልቲ ግን መሰነይታ ብምባል ተሓጎሲ እትብል መዝሙር ብስም ስላሴ ኣሚናን ሓቢርናን ንዘምር። ተሓጎሲ ተሓጎሲ ኦ ድንግል ማርያም ተሓጎሲ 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 ኢባና ሓብተይ ተሓጎሲ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ተሓጎሲ ተሓጎሲ ኣዴና ማርያም ተሓጎሲ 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 ኢባና ሓብተይ ተሓጎሲ ሰላም ንዓይንኺ ሃሌሉያ ጭንቅና ዝሪኣ ሃሌሉያ ሰላም ንኣዛንኪ ሃሌሉያ ሓዘና ዝሰምዓ ሃሌሉያ ሰላም ንልሳንኪ ሃሌሉያ ትማልስሌና ሃሌሉያ ተሓጎሲ ተሓጎሲ ኦ ምልዕተ ጸጋ ተሓጎሲ ተፈስሒ ተፈስሒ ኢባና ሓብተይ ተፈስሒ ተሓጎሲ ተሓጎሲ ኦ ድንግል ማርያም ተሓጎሲ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ተሓጎሲ ተሓጎሲ ኣዴና ማርያም ተሓጎሲ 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 ኢባና ሓብተይ ተሓጎሲ ሰላም ናዳውኪ ሃሌሉያ ጎይታና ዝሓውፋ ሃሌሉያ ሰላም ነኣጋርኪ ሃሌሉያ መሬት ዝቐደሳ ሃሌሉያ ሰላም ንልሳንኪ ሃሌሉያ ፍትሒ ዘዝንብላ ሃሌሉያ ደስ ይበልኪ ደስ ይበልኪ ኣዴና ማርያም ደስ ይበልኪ ደስ ይበልኪ ደስ ይበልኪ ኢባና ሓብተይ ደስ ይበልኪ ተሓጎሲ ተሓጎሲ ድንግል ማርያም ተሓጎሲ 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 ኢባና ሓብተይ ተሓጎሲ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ሃሌ ሃሌሉያ ሃሌሉያ ተሓጎሲ ተሓጎሲ ኣዴና ማርያም ተሓጎሲ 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 ኢባና ሓብተይ ተሓጎሲ
سلام نفقرخي هاليلويا محرز لمادو هاليلويا سلام نلبخي هاليلويا ررح لناو هاليلويا سلام نستنفاسكي هاليلويا مازاني هوت هاليلويا تحاقوسي تحاقوسي عدينا مريم تحاقوسي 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 إبانا حبتي تحاقوسي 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 عدينا مريم تحاقوسي هاليلويا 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 تحاقوسي تحاقوسي إبانا حبتي تحاقوسي سلام نفقرخي هاليلويا محرز لمادو هاليلويا سلام نلبخي هاليلويا رروح لناو هاليلويا سلام نستنفاسكي هاليلويا مازاني هوت هاليلويا تحاقوسي تحاقوسي عدينا مريم تحاقوسي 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 إبانا حبتي تحاقوسي آمين آمين سلا قدس مزمرو زخبرن استمسكنن يكون زنتبن زودقن بافتقان ملائكت غيرو يتعرم لي نعين دخم حاوكم تصني لكم سلا سماحوني እግዚአብሔር አምላክ ወትሮ አብጣት ገብረዋን ሕድና ጸሎትኩም تصني له يسمعكم إبان حتى انقع تولدكي هابي بيرزداي كلكي فتو زا معلتي استبارعتن استقدستن ناي حاجوس معلتي كتكونلكي ان نتمنخو እግዚአብሔር አምላክ ምስ ቅድስተ ቅዱሳን አንተ ብዙሃን አመብርሃን ያጎንኺ ክውዕሉ ነዛ መዓልቲ ክባረኹልኪ ናቶም ቅዱስ ፈቃድ ይኹን ዕድሜ ክድማኒ ዕድመ ማትስዋላ ገይሩ ባሪኽን ቀዲስን ኣብዚሑን ይሃብኪ መዋዕል ዕድሜኺ እናተሓጎስኪ ከምቲ ንስኺ ትደልዮ ተሓስብዮ እግዚአብሔር አምላክ ብዝፈቐዶ መንገዲ ክህበኪ سناي تميتاي كيغلصلك يدل مالتي مساخي حبيرنا خنوعل ازي دس مبلنا نجر سدت كوينو جن ببزلنايو ازيا ايخلانا እግዚአብሔር አምላክ እቲ ዘገድስ በህይወት ሃሊኻ ምስ አይነ በርክኻ ነቲ ውልድነትካ ጸጋ ናይ ጥምቀትካ በሓቢርካ ንክትውዕሎ አዚ ደስ ይብል ይኸውን እዩ የግዳስ በትዘለና ናይ ስደት ጊዜ ነዛ መዓልቲ እዚኣ ብሓጎስ ብደስታ ምስብሉ በርካን ዓይንኽን ክተብዕልያ ከለኻ ግን ጸጋ እግዚአብሔር ይሞልሞ ጸጋ ናይ እግዚአብሔር አምላክ ድማኒ ይዕሰልኪ ንዘለዓለም እንዳተናሓጎስኪ ክትነብሪ ሰናይ ፈቃድ ናይ እግዚአብሔር አምላክ ይሆነልኪ ደጊመ እንኳዕ ተወለድኪ ኢቫን ሓብተይ ዝተባረኸ ዝተቀደሰ መዓልቲ ድማኒ ይግበረልኪ